ሓንቲ ሃገር ብስራሕን ብርሃፅን ትናወፅ ኣላ። ካልኦት ምስኣ ማዕረ ክስጉሙ ዘይከኣሉ ሃገራት ድማ ብዝተፈላለዩ ማዕቐብ ከውድቕዋ ይቃለሱ ኣለዉ። ኣብ ሕድሕድ ዓወታት ኩሉ ብምንሻው ንድሕሪት ክስሕብዋ ይፍትኑ። ንሳ ግን ንኹሉ ዝወርዳ ነቐፌታን ተጻብኦን እትህቦ መልሲ ሓደ ጥራሕ እዩ፤ ምስራሕ ምስራሕ ምስራሕ። ኣብ ታሪክ ወዲ ሰብ ተራእዩ ዘይፈልጥ ኣሰቃቂ ጥሜት ኣብዛ ሃገር ተፈጢሩ ነይሩ። ቅድሚ 60 ዓመታት ኣብ 1960ታት ኣብ ዝነበረ ጸልማት እዋን ኣስታት 30 ሚልዮን ዜጋታት ብጥሜት ረጊፎም እዮም። ነዚ መሪር እዋን ብዓይኖም ዝረኣዩ ዜጋታት ሎሚ እውን ብሂወት ኣለዉ። እንተኾነ ኣብ ውሽጢ 60 ዓመታት ጥራይ እቲ ሕሰምን ጥሜትን ታሪክ ኮይኑ ተሪፉ እዩ። ናይ ሎሚ መደብና ኣብ ታሪክ ወዲ ሰብ ተራእዩ ናብ ዘይፈልጥ ቁጠባዊ ተኣምር ዘርአየትና ካልአይቲ ሃብታም ሃገረ ዓለምና ናብ ዝኾነት ሓዳስ ልዕሊ ሃያል ሃገር ናብ ህዝባዊት ሪፓብሊክ ቻይና ሒዝና ክጓዓዝ እዩ። መብዛሕተን ሃገራት ዓለም ቁጠበአን ብኢንዱስትሪ ክምራሕ ይምነያ፣ ግን ኣይተዓደልኦን። ቁጠባ ብኢንዱስትሪ ክምራሕ ከሎ ሓድሽ ቴክኖሎጂ ይፈጥር፣ ብዙሓት ዜጋታት ናይ ስራሕ ዕድል ይረኽቡ፣ ዋጋ ፍርያት ኣብ ውሽጢ ሃገር ይጎድል፣ ናብራ ድማ ይረጋጋእ። ፍርያት እትሰድድ ሃገር እትሸጡ እናበዝሐ እትዕድጎ ስለ ዝውሕድ ቁጠባ ብቐጻሊ ዓቢ። ልዕሊ ኩሉ ድማ ኢንዱስትሪ ንዘርፍታት ሕርሻን ግልጋሎትን ዘነቓቕሕ ዓብዪ መጋቢ እዩ። እዞም ቁፅርታት እዚኦም ተራ ስታስቲክስ ኣይኮኑን። ንሳቶም ቻይና ንቁጠባ ዓለም ብኸመይ ከም ዝተቆጻጸረቶ ዘርኢ ምስክር ዕብለላ ኢንዱስትሪ እዮም። ሓደ ናይ ታሪክ ኩነት ንርአ። ኣብ 2020 ናይ ሕማም ኮቪድ ወቕቲ ኣብ መላእ ዓለምለኻዊ ሆስፒታላት ናይ መተንፈሲ ማሽናትን ገጽ መሸፈኒ ማስክታትን ምስኣኑ ተጨኒቖም ነይሮም። ስለምንታይ? ምኽንያቱ መላእ ዓለም ነቲ ናይ ምፍራይ ዓቕሙ ሙሉእ ብምሉእ ናብ ቻይና ኣሕሊፉ ስለ ዝሃበ እዩ። እዚ ማይክሮ ኢኮኖሚክስ ብልጫው ረብሓ ይብሎ። ምዕራባውያን ሃገራት ንከም ፌስቡክ፣ ጎጉል ዝኣመሰሉ ናይ ሶፍትዌር ዲጂታል ፍርያት ከተኩሩ ከለዉ ቻይና ግን ነቲ ሃብቲ ፊዚካላዊ ዓለም ማለት እውን ንኢንዱስትሪ ዓቲራቶ ጸኒሓ። ሎሚ ቻይና ጥራይ በይና ልዕሊ 35 ሚእታዊ ናይ ዓለምና ተንቀሳቐሲ ስልክታት፣ 50 ሚእታዊ ኣሉሚንየም፣ ከባቢ 70 ሚእታዊት ዘይርከቡ ክቡራት ማዕድናት ክተፍሪ ኸላ፣ እዚ ማለት ንዓለምና ዘድልዩ መሰረታውያን ኣቑሑትን ቁልፊ ቴክኖሎጂታትን ኣብ ኢድ ቤጂንግ ኣሎ ማለት እዩ። ቻይና ንፋብሪካታታ ንሓደ ሰሙን ጥራይ እንተዓጽያቶም መላእ ዓለምለኻዊ መስመር ኣቕርቦት ደው ይብሉ። እዚ ጥራይ እውን ኣይኮነን። ቻይና ኣብዚ እዋን እዚ ንመጻኢ ቁጠባ ዓለም ዝውስኑ ሓደስቲ ዓወታት እውን ትውንን ኣላ። ንኣብነት ኣብ ዓለም መወዳድርቲ ዘይብሉ ዓቕሚ ምፍራይ ኤሌክትሪክ መካይን ሒዛቶ ትርከብ። ካብ 60 ሚእታዊ ንላዕሊ ናይ ዓለምና ኤሌክትሪክ መካይን እተፍሪ ከም BYD ዝኣመሰሉ ናይ ቻይና ኩባንያታት ነቲ ዓብዪ ናይ ኣሜሪካ ኩባንያ ቴስላ ብምፍራይ ኤሌክትሪክ መካይን በሊጾም ይርከቡ። ሕጂ ድማ ናብቲ ኣብዚ እዋን ንዓለምለኻዊ ማዕበል ጂኦፖለቲካን ማእኸል ንግድን ብዘይመወዳድርቲ ዘናወፀ ዓብዪ ምስጢር ቻይና ክንወስደኩም። ንሱ ድማ ዓቕሚ ፋብሪካ ምህርቲ መራኽብ እዩ። ቻይና ሎሚ ተፍርዮ ዘላ በዝሒ መራኽብ ንቁጠባን ወታደራዊ ሓይሊ ምዕራባውያን ሃገራት ኣዝዩ ዘርዓደ ኮይኑ ኣሎ። ነዚ ሓቅነት እዚ ምስ ናይ ሃገረ ኣሜሪካ ዓቕሚ ብምውድዳር ንርአዮ። እቲ ፍልሊ ፍጹም ዘይሕሰብን ዘገርምን እዩ። ቀደም ኣብ መበል 20 ክፍለ ዘመን ኣሜሪካ ብዓቕሚ ምህርቲ መራኽብ ቀዳማይ ደረጃ ሒዛ ዓለም ትቆጻጸር ከም ዝነበረት ይፍለጥ። ሎሚ ግን እቲ ዓቕሚ ሙሉእ ብምሉእ ተገላቢጡ ይርከብ። ቻይና ጥራይ በይና ልዕሊ ፍርቂ ማለት እውን 50 ሚእታዊት ናይ መላእ ዓለምና ናይ ንግድን ናይ ኩናትን መራኽብ ተፍሪ ዘላ ልዕሊ ሃያል ሃገር ኮይና ኣላ። በንጻሩ እቲ ኣብ ኣሜሪካ ዘሎ ዓቕሚ ምህርቲ መራኽብ ትሕቲ 1 ሚእታዊት ወሪዱ ይርከብ። ናይ ኣሜሪካ ናይ ስለላ ማእኸላት ከም ዝገለጽዎ ቻይና ሓንቲ ዓባይ ናይ ኩናት ወይ ናይ ጽዕነት መርከብ ንምስራሕ ዝወስደላ ግዜ ኣሜሪካ ካብ ዘለዋ ናይ ምፍራይ ዓቕሚ ብማእኸላይ 200 እጽፊ ይፈጥን። ቻይና ኣብ ውሽጢ ሓፂር ዓመታት ብኣሽሓት ዝቁጸሩ ግዙፋት ናይ ንግዲ መራኽብን ብምህንድስና ዝተራቐቑ ናይ ኩናት መራኽብን ሃኒጻ። በዚ ምኽንያት እውን ንማያዊ ትራንስፖርት ዓለም ሙሉእ ብምሉእ ኣብ ትሕቲ ቁፅፅራ ኣእትያቶ ትርከብ። እዚ ቻይና ዝሃነፀቶ ዓቕሚ ማያዊ ትራንስፖርት ንዓለምለኻዊ መስመር ንግዲ ባሕሪ ንምምራሕ ጥራይ ዘይኮነስ ካብ ኣሜሪካ ንላዕሊ ብብዝሒ መራኽብ ዝዓበየ ሓይሊ ባሕሪ ንምህናፅ ዘኽኣላ ዓብዪ ናይ ስራሕ ተኣምር እዩ።
ብዙሓት ሰባት ኩባንያ ኣፕል ናብ ቻይና ዝኸደሉ ምኽንያት ሕሱር ሓይሊ ሰብ ንምድላይ ይመስሎም፣ ግን ተጋገዮም ኣለዉ። ቻይና ሎሚ ናይ ዓለም መርበብ ምዕቡል ኤሌክትሮኒክስ እያ። ሓደ ኣይፎን ፕሮማክስ ንምስራሕ ልዕሊ 1500 ፍሉያት ኣቑሑ የድልዩ። እቲ ምስጢር ድማ እዚ እዩ። እዞም ኩሎም ኣቑሑት ካብቲ ንእሽቶ ስፒል ጀሚርካ ክሳብ ዝተሓላለኸ ስክሪን ኣብ ውሽጢ ማእኸል መስመር ቀረብ ሸንዘን እዮም ዝፈርዩ። ኣፕል ካብ ቻይና ወፂኡ ናብ ህንዲ ወይ ቪየትናም ክግዕዝ እንተፈተነ እኳ ነቲ ቻይናውያን መሃንዲሳት ንዓመታት ዝሃነፅዎ ናይ መሳርሕታት ብቕዓትን ምህንድስናዊ ክእለትን ክረኽብዎ ኣይከኣሉን። ኣሜሪካ ሎሚ ፋብሪካታት ክታንጽ ትኽእል እያ። ነቲ ኣብ ቻይና ዘሎ መርበብ መፍራይ ሓይሊ ሰብ ግን ብቐሊሉ ክትትክኦ ኣይትኽእልን። ቻይና ኣብ ኣርቲፊሻል ኢንተለጀንስ ካብ ኣሜሪካ ቀፂላ ኣብ ቅድሚት ትጥቀስ ሃገር እያ። ኣብ ቻይና መርሒ ኣልባ ማለት እውን ኣውቲስታ ዘይብሎም ታክስታትን ዓበይቲ ኣውቶቡሳትን ኣብ ስራሕ ይርከቡ። ብስልኪ ክጽውዑ ከለዉ ባዕሎም መጺኦም ዓማዊል ምስ ኣተው እውን ቁልፊ መንበሮም ከኣስሩ ብኽብሪ ኣዘኻኺሮም ጉዕዞ የጀምሩ። እዞም መርሒ ኣልባ መካይን ብኣሽሓት ዝቑጸሩ ኮይኖም ኣብ ጎደናታት ቻይና ዘመናዊ ግልጋሎት ይህቡ ኣለዉ። ኣብ ቻይና ዘለዉ ናይ ዕዳጋ ተደፋእቲ ዓረብያታት ኣቕሓ መቐመጢ ጥራይ ኣይኮኑን። ዘመናዊ ስክሪን ዘለዎም ዝሓዝካዮ ኣቕሓ ዋግኡ ዘርዚሮም የርእዩኻ። ምስ ካሽር ከይተራኸብካ ባዕልኻ ኣፕሊኬሽን ተጠቒምካ ከፊልካ ትወፅእ። ከይከፈልካ ክትወፅእ እንተፈቲንካ ግን እቲ ቴክኖሎጂ ፎቶኻ ብምልዓል መጠንቀቕታ ይሰደልካ። ኣብ ናይ ኮሙኒኬሽን ቴክኖሎጂ እውን ቻይና ንዓለም ትመርሕ ኣላ። ከም ጀርመን፣ ስፔን፣ ኢጣልያ ዝኣመሰሉ ሃገራት ኤውሮጳ፣ መብዛሕትኦም ሃገራት ኣፍሪቃ ኢትዮጵያ ሓዊሱ ናይ ቻይና 5G ቴክኖሎጂ እዮም ዝጥቀሙ። ኣብ ኣፍሪቃ ዝርከብ ናይ ቴሌኮም መርበብ መብዛሕትኡ ብሓንቲ ህዋዌይ ትበሃል ናይ ቻይና ኩባንያ ዝተሃንጸ እዩ። ቻይና ኣዝያ ፍጥነት ትፈቱ። ብናይ ባዕላ ጻዕሪ ዓለም ንምምራሕ ትሕንበብ ኣላ። ካብዚ ፍጥነት እዚ ዝተልዓለ ድማ ካልኦት ሃገራት ንዓመታት ዝሰርሕዎ ህንፃ ቻይና ብሰዓታት ተጠናቅቆ። ንኣብነት ኣብ ከተማ ቤጂንግ ዝርከብ ዓብዪ ድልድል ሳይዋን ሙሉእ ብምሉእ ኣፍሪሳ ሓድሽ ንምስራሕ ዝወሰደላ ግዜ 43 ሰዓታት ጥራይ እዩ። ካልኦት ሃገራት ንኣዋርሕ መገዲ ዓፅዮም ዝጭነቕሉ፣ ቻይናውያን ግን ብልዑል ቴክኖሎጂን ብኣሽሓት ዝቑፀሩ ሰራሕተኛታትን ኣብ ውሽጢ 2 መዓልታት ተዛዚሞምዎ። ኣብ ዓለምና ካብ ዘለዉ ናይ ፈጣን ባቡራት መስመር እቲ ዝበዝሕ ልዕሊ 45,000 ኪሎ ሜትር ኣብ ቻይና እዩ ዝርከብ። እዚ ንምድርና 2 ግዜ ክዘውር ዝኽእል ዓብዪ መስመር እዩ። ናይ ዓለም ናይ ባቡር ማሕበር ፈጣን ባቡር ዝብሎ ኣብ ሰዓት ካብ 200 ክሳብ 250 ኪሎ ሜትር ንዝሕንበብ እንትኾን ኣብ ቻይና ግን እዚ ጎሰስ ከም ምባል እዩ ዝቑፀር። ናይ ቻይና ፈጣን ባቡራት ኣብ ሰዓት ካብ 350 ክሳብ 400 ኪሎ ሜትር ይሕንበቡ። ብፍላይ እቲ ፍሉይ ማይግሌቭ ባቡር ድማ ኣብ ሰዓት ክሳብ 600 ኪሎ ሜትር ይጎይ። ንኣብነት ካብ ሻንጋይ ናብ ቤጂንግ ዘሎ 1300 ኪሎ ሜትር ርሕቐት ከም ካብ ኣዲስ ኣበባ ናብ ኣስመራ ተመላሊስካ ዝኸውን ርሕቐት ብናይ ቻይና ፈጣን ባቡር 4 ሰዓትን ፈረቓን ጥራይ እዩ ዝወስድ። ቻይና እዚ ተኣምር እዚ ዝፈጠረቶ ኣብ ውሽጢ 16 ዓመታት ጥራይ ምዃኑ የገርም። ቻይና እዚ ፈጣን ትሕተ ቅርፂ ካብ ሃገራ ወፂኡ ንዓለም ክሓቁፍ ትደሊ። ስለዚ ድማ BRI ዝተሰምዕ ዓብዪ ፕሮጀክት ጀሚራ ኣላ፣ ቤልት ኤንድ ሮድ ኢኒሽቲቭ። እዚ ፕሮጀክት እዚ ንብዙሓት ሃገራት ዓለም ብፈጣን ባቡር፣ ጽርግያ፣ ወደባትን ትሕተ ቅርፅን ነንሕድሕዱ ዘተኣሳስር እዩ። ንኣብነት ካብ ሰሜን ቻይና ተላዒሉ ንላኦስ ኣሳጊሩ ምስ ታይላንድ ዘራኽብ ናይ $1 ቢልዮን ፈጣን ባቡር ተሃኒፁ ግልጋሎት ይህብ ኣሎ። ምዕራባውያን ነዚ ናይ ዕዳ ማሕንቆ እንተበልዎ እኳ ንዜጋታት ደቡብ ምብራቕ ኤዥያ ግን ንግድን ቱሪዝምን ዘቀላጥፍ ኮይኑ ኣሎ። እዚ ትሕተ ቅርፂ እዚ ናብ ታይላንድ፣ ቪየትናም፣ ኬንያን እውን በፂሑ ይርከብ። እዚ ኩሉ ቴክኖሎጂን ፍጥነትን ግን ሓደ ዓብዪ ማሕንቆ ኣለዎ። መላዕ ዓለም ለኻዊ መስመር ቀረብ ኣብ ትሕቲ ኢድ ቻይና ምዃኑ ዝያዳ ዝበርህ። ኣብቲ ንሳቶም ዘመን መቐየሪ እዋን ኢሎም ዝፅውዕዎ ናይ ቻይና ሓድሽ ዓመት ወይ ወርቃዊ ሰሙን እዩ። ኣብዚ ዓመት መቐየሪ እዋን እዚ ኣብ ቻይና ዘለዉ ሚልዮናት ፋብሪካታት ንሓደ ሰሙን ሙሉእ ዓፅዮም እቲ ግዜ ንተሃድሶን ንምዝንጋዕን የሕልፍዎ። ኣብዚ እዋን እዚ ኣብ ውሽጢ ቻይና ዝፍጠር ናይ ተሃድሶን ናይ ምዝንጋዕን ድባብ ብዙሓት ዘገርም እዩ። ብሚልዮናት ዝቑፀሩ ሰራሕተኛታት ካብ ዓበይቲ ከተማታት ናብ ገጠራት ናብ ስድራ ቤቶም ይጓዓዙ። እዚ ድማ ኣብ ዓለምና ዝዓበየ ናይ ሰባት ፍልሰት ተባሂሉ ይግለጽ። እንተኾነ ግን እዚ ኣብ ቻይና ዝፍጠር ናይ ሓደ ሰሙን ሙሉእ ናይ ፋብሪካታት ምዕፃው ኣብ መላእ ዓለም ለኻዊ ኣቕርቦት ዝፈጥሮ ጽልዋ ኣዝዩ ረዚን እዩ። ቻይና ንሓደ ሰሙን ጥራይ ስራሕ ከተቋርጽ ከላ
ኣብ ኣሜሪካ፣ ኤውሮጳ፣ ኣፍሪካን ኤስያን ዘለዉ ትካላት ንግዲ ናይ መለዋወጢ ኣቑሑትን ፍርያትን ስለ ዝስእኑ ይጭነቑ። ዋጋ ትራንስፖርት ባሕርን ኣየርን ይንህር። ናይ ጽዕነት መራኽብ ኣብ ወደባት ደው ይብላ። መላእ ቁጠባ ዓለም ድማ ደው ይብል። እዚ ኩነት እዚ ዓለም ክንደየናይ ኣብ ትሕቲ ናይ ቻይና ኢንዳስትርያዊ ጉልበት ከም ዝወደቐት ዘርኢ ዓብዪ መረጋገፂ እዩ። ሕጂ ድማ ናብ ናይ ቻይና ማሕበራዊ ክሬዲት ሶሻል ክሬዲት ሲስተም ክወስደኩም። ቻይና ንዜጋታታ ብካሜራ እያ እተለልዮም። ኣብ መላእ ሃገር ኣስታት 700 ሚልዮን ናይ ድሕንነት ካሜራ ተተኺሎም ኣለዉ። ንኽልተ ሰብ ሓደ ካሜራ ማለት እዩ። እዞም ካሜራታት ሙሉእ መዓልቲ ቪድዮ እናቐረጹ ናብ ናይ መንግስቲ ማዕኸን ሓበሬታ ይሰዱ። መንግስቲ ድማ ነዚ መረዳእታ ተጠቒሙ ንዜጋታት ማሕበራዊ ነጥቢ ይህቦም። እዚ ስርዓት እዚ ጽቡቕ ስነ ምግባር ዘለዎም ዜጋታት የተባብዕሉ ዘይብሎም ድማ ይቐጽዓሉ። ሕጊ ትራፊክ ምጥሓስ፣ ካብ ባንኪ ዝተለቃሕኻዮ ገንዘብ ብግዚኡ ዘይምምላስ፣ ኣብ ዜብራ ንእግረኛታት ዘይምሕላፍ፣ ኣብ ማሕበራዊ ሚድያ ጸርፊ ወይ ናይ ሓሶት ስም ምጥፋእ፣ ጸረ ማሕበረሰብ ተግባራት ምፍጻም ንማሕበራዊ ነጥብኻ የውርዶ። ነጥብኻ እንተወሪዱ ከዓ ካብ ባንኪ ልቓሕ ትኽላእ፣ ክራይ ገዛ ይኸብረካ፣ ናይ ፈጣን ባቡርን ኣውሮፕላንን ትኬት ምዕዳግ ትኽላእ። ብኣንጻሩ ድማ ሕጊ ምኽባር፣ ዝጠፍአ ንብረት ተረኪብካ ሓቀኝነትካ ምርግጋጽ፣ ንሽጉራት ምሕጋዝ፣ ማሕበራዊ ነጥብኻ ልዑል ክኸውን ይሕግዝ። ነጥብኻ ልዑል እንትኸውን ኣብ ባንኪ፣ ሆስፒታል፣ መንግስታዊ ትካላትን ቅድሚት ኣገልግሎት ትረክብ። ቅነሳ ግብሪ እውን ይግበረልካ። ኣብ ቻይና ናይ ወረቐት ገንዘብ ወይ ክሬዲት ካርድ ምጥቃም ካብ ዝተረፍ ዓመታት ሓሊፍዎ እዩ። ኩሉ ነገር ብተንቀሳቓሲ ስልኪ እዩ ዝፍጸም። ኣብ ምዕራብ ዓለም ፌስቡክ፣ ዩቲዩብ፣ ባንኪንግ፣ ኦንላይን ዕዳጋ ዝተፈላለዩ እንትኾኑ ኣብ ቻይና ግን ዊቻት ዝተባሃለ ሓደ መተግበሪ ጥራይ እዩ ነዚ ኩሉ ዝዓሞ። ብዊቻት ጽሑፍ ቪድዮን ትለዋወጥ፣ ቪድዮ ኮንፈረንስ ተካይድ፣ ኣብ ሱፐርማርኬት ትኸፍል፣ ትርጉም ቋንቋታት ተካይድ፣ ናይ ነፋሪት ታክስን ትኬት ትሕዝ። በዚ ምኽንያት ኣብ ወርሒ ልዕሊ 1.3 ቢልዮን ህዝቢ ይጥቀመሉ። ኣብ ምዕራብ ዓለም ሓደ ኣሃዛዊ መተግበሪ ነዚ ኩሉ ክሕዝ እንተፈቲኑ ናይ ዕዳጋ ብሕትውና ተባሂሉ ይኽሰስ። ናይ ቻይና ሚስጥር ግን ኣብ ውሽጢ ማክሮ ኢኮኖሚክስ ጥራይ ዝተሓፀረ ኣይኮነን። ኣብ ውሽጢ ዕለታዊ ህይወቶምን ባህሊ ኣመጋግቦምን እውን ዘገርም ሓቅታት ኣለዎ። ኣብ ባህሊ ኣመጋግባ ቻይና ካብ ኩሉ ስጋታት ቻይና ኣብ ስጋ ሓሰማ መወዳድርቲ ከም ዘይብላ ይፍለጥ። ኣብ መላእ ዓለም ዝፈሪ ልዕሊ ፍርቂ ማለት እውን 50 ሚእታዊ ስጋ ሓሰማ ኣብ ቻይና ጥራይ ከም ዝብላዕ ክትሰምዕ ከለኻ ቁጠባዊ ዕብልላ ባህላዊ ድሌትን ከመይ ከም ዝተኣሳሰሩ ይበርህልካ። ኣብ ቻይና ስጋ ሓሰማ ክንደይናይ መሰረታዊ ምግቢ ምዃኑ ካብቲ ቋንቋኦም ክትርዳእ ትኽእል። ንሳቶም ብሓፈሻ ዘራርባ ስጋ ክብሉ ከለዉ ብቐጥታ ስጋ ሓሰማ ማለቶም ምዃኑ ይፍለጥ። ካልእ ስጋ እንተደልዮም ግን ናይ ከብቲ ስጋ፣ ናይ ደርሆ ስጋ ኢሎም ብስም ይፈልይዎ። ንስጋ ሓሰማ ግን ንበይኑ ስጋ ጥራይ ይብልዎ። ቻይና ብሰንኪ እዚ ዘይጽገብ ፍቱም ምግቢ ዋጋ ስጋ ሓሰማ ኣብ ዕዳጋ ንምቁፅጻር ናይ ባዕላ ስትራቴጂካዊ መኽዘን ስጋ ሓሰማ እትውንን እንኮ ሃገር እያ። እዚ ልክዕ ሃገራት ዕዳጋ ነዳዲ ንምቁፅጻር መኽዘን ነዳዲ ዝሃንጽኦ ማለት እዩ። ብተወሳኺ ቻይና መበቆል ሻሂ ምዃና ይፍለጥ። ጸሊም ሻሂ፣ ሓምለዋይ ሻሂ፣ ኦሎንግ ሻሂ ወዘተ እናበለት ንዓለም ዘፋለጠት ሃገር ንሳ እያ። ብሓፈሻ መጠን ማህለኽቲ ኣብ ዓለም ዝለዓለ መጠን ሻሂ ዝስተየሉ ሃገር ምዃና ዘጠራጥር ኣይኮነን። ምኽንያቱ ብቢልዮናት ዝቝጸር ህዝባ ሙሉእ መዓልቲ ሻሂ ስለ ዝሰቲ። እንተኾነ ግን ብነፍሲ ወከፍ ሰብ ክሕሰብ ከሎ ግን ከም በዓል ቱርክን ዓባይ ብሪጣንያን ከም ዝቕድማ ምግላጽ ሚዛናዊ ሓቅነት እዩ። ኣብ ቱርኪ ወይ ብሪጣንያ ሓደ ግለሰብ ኣብ ዓመት ዝሰትዮ መጠን ሻሂ ካብቲ ሓደ ቻይናዊ ብውልቀ ዝሰትዮ መጠን ይበልጽ። ቻይና ግን ብሰንኪ ልዑል በዝሒ ህዝባ ነቲ ጠቕላላ ናይ ዓለም ለኻዊ ማህለኽቲ ሻሂ ትመርሖ። ናይ ቻይና መሰረታ ቴክኖሎጂ ዘይኮነስ ቤተሰብን ተፈጥሮን እዩ። ካብ ምዕራባዊ ፍልይ ብዝበለ ኣብ ቻይና ግለሰባውነት ኣዝዩ ትሑት እዩ። ካብ ኣባሓጎ ክሳብ ደቂ ሓቢሮም ይነብሩ። ዓበይቲ ምኽባር ድማ ግዴታ እዩ።
ንናይ ቤተሰብ ሰላም ክበሃል ግለሰባዊ ድሌትካ ምስዋእ ልሙድ እዩ። ዓበይቲ ኣቦታትን ኣዴታትን ነቶም ደቂ ደቆም ብጥንታዊ ናይ ቻይና ስነ ምግባርን ግብረ ገብነትን የዕብይዎም። እዚ ሓበራዊ ዲስፕሊን እዚ ድማ ንምድርና ካብ ካርቦን ነፃ ንምግባርን ተፈጥሮ ንምሕዋይን ዓብዪ ተኣምር ዘርኣየ እዩ። ቻይና ዓብዪ ሓምለዋይ መንደቕ ግሬት ግሪን ዎል ብዝተሰመየ ፕሮጀክት ቢልዮናት ኣግራብ ብምትካል ነቲ ናይ ጎቢ ምስፍሕፋሕ በረኻነት ደው ኣቢላቱ ጥራይ ዘይኮነስ ናብ ፍርያም መሬት ቀይራቱ ኣላ። ካብ 2000 ጀሚሩ ኣብ ዓለምና ካብ ዝተረኣዩ ሓደስቲ ሓምለዋይ ቦታታት እቲ 25 ሚእታዊት ኣብ ቻይና ጥራይ ዝተተኸለ እዩ። ልዕሊ ኩሉ ድማ ቻይና ነቲ ዓቕሚ ጸሓያዊ ጸዓት ብሰፊሕ ብምዝርጋሕ ንመላእ ዓለም ለኻዊ ናይ ሓምለዋይ ጸዓት ዕዳጋ ንበይና ትመርሖ ኣላ። ኣብዚ ዓመት እዚ ጥራይ እተፍርዮ ዘላ ጸሓያዊ ጸዓት ካብቲ መላእ ሃገራት ዓለም ብሓባር ኮይነን ዘፍርዮ ብዕጽፊ ይበልጽ። ብዘገርም ግን እቲ ቴክኖሎጂ ክሳብ ክንደይ ከም ዘቕለለቶን ሕሳር ከም ዝገበረቶን እዩ። ቻይና ንዋጋ ጸሓያዊ ፓነላት ብልዕሊ 80 ሚእታዊ ብምውራድ ኣብ መላእ ዓለም ዝርከብ ድኻታት ሃገራት እኳ ክጥቀማሉ ዘኽእል ናይ ዋጋ ምቕናስ ተኣምር ፈጢራ ኣላ። እዚ ምህዞኣ ክሳብ ክንደይ ተራቂቆ እዩ ዝበለጸ እንተኢልና ሎሚ ክሳብ ከም ክዳን ኣብ መንደቕ ገዛኻ ለጢፍካ እትሰቕሎም ተዓጻጸፍቲ ፓነላት ከም ዝሰርሐት ምጥቃስ እኹል እዩ። እዞም ፓነላት እዚኦም ወላ ሓንቲ ክብደት ዘይብሎም ልክዕ ከም ልሙድ ዓለባ ኣብ መንደቕ ገዛኻ ብምልጣፍ ጸዓት ከፍሪ ዝኽእል እዩ። ብተወሳኺ ድማ ቻይና ኣብቶም ስፍሕ ዝበሉ ገጠራትን በረኻታትን ብፍላይ ድማ ኣብ በረኻታት ጎቢ ዝሃነፀቶም ጸሓያዊ ፓነላት መስደመምቲ እዮም። እዞም ኣብ በረኻታት ዝተዘርግሑ ብሚልዮናት ዝቁጸሩ ጸሓያዊ ፓነላት ካብ ጠፈር ኮንካ እኳ ብንጹር ክረኣዩ ዝኽእሉ ናይ ጸዓት ባሕሪ ፈጢሮም ይርከቡ። ቻይና ኣብ ናይ ድኽነት እዋን በዝሒ ህዝቢ ንምቕናስ ኣብ 1979 ናይ ሓደ ውላድ ፖሊሲ ክተተግብር ጀመረት። እዚ ሕጊ ክሳብ 2016 ነይሩ። ሎሚ ግን ቻይና ካብቲ ድኽነት እዋን ሙሉእ ብምሉእ ወፂኣ እያ። እንተኾነ ግን ዜጋታት ንነዊሕ እዋን ስለ ዝለመድዎ ሎሚ ዋሕዲ ዝውለድ ሰብ ኣጋጢሙ ኣሎ። እቲ ፖሊሲ ናብ 2 ውሉድ ጸኒሑ ድማ ኣብ 2021 ናብ 3 ውሉድ ከም ዝዓቢ እንተተገበረ እኳ ዜጋታት ግን ቆልዓ ምውላድ ዝረስዕዎ ይመስሉ። በዚ ምኽንያት ቻይና ናይ በዝሒ ህዝቢ መሪሕነታ ንህንዲ ኣረኪባ እያ። ኣረጋውያን እናበዝሑ መንእስያት እናወዓዱ ስለ ዝኸዱ ሕጂ መንግስቲ ቻይና ዜጋታት ቆልዓ ክወልዱ ይልምንን የተባብዕን ኣሎ። ቆልዓ ንዝወልዱ ናይ ግብሪ ቅነሳ፣ ናይ ክራይ ገዛ ደገፍን ናይ ገዛ ሓገዝን ይገብረሎም ኣሎ። ኣብ ዓለምና ካብ ዘለዉ ዓበይቲ ከተማታት እቶም 500 ዝኾኑ ኣብ ቻይና እዮም ዝርከቡ። ካብ 10 ሚልዮን ዝበልፁ ነበርቲ ዘለዎ ከተማ ሜጋ ከተማ ይበሃል። ኣብ ዓለምና ካብ ዘለዉ 30 ሜጋ ከተማታት እቶም 17 ኣብ ቻይና እዮም ዝርከቡ። እዘን ከተማታት እዚአን ናይ ቁጠባ ቀንዲ መሰረታት እየን። ሻንጋይ ናይ ፋይናንስን ንግድን ማእኸል እያ። ዓብዪ ናይ ስቶክ ማርኬት ኣብኣ ይርከብ። ልዕሊ 24 ሚልዮን ህዝቢ ይነብረላ። ናይ ትሕቲ ምድሪ ባቡር ትሕቲ ቅርጻ ኣብ ዓለም ቀዳማ እዩ። ቻይና ንፍረያታ ብቕጽበት ናብ መላእ ዓለም እትሰደሉ ወደብ እውን ኣብ ሻንጋይ ይርከብ። እዚ ወደብ እዚ ኣብ ዓመት ልዕሊ 47 ሚልዮን ኮንቴነራት ዘተኣናግድ ኮይኑ መብዛሕትኡ ስራሕቱ ብሮቦታትን ብኣርቲፊሻል ኢንተለጀንስን እዩ ዝምራሕ። ዋላ ሓደ ሰብ ከይተንከዮ ኮንቴነራት ካብ መርከብ ናብ መኪና ይፀዓኑ። ቤጂንግ ናይ ቻይና ፖለቲካዊ ማእኸል እያ። ላዕለዎት ሰበስልጣን ቻይናን ኣህጉራዊ ዲፕሎማስኛታትን ይነብሩላ። ሸንዠን ናይ ቴክኖሎጂ ማእኸል እያ። ከም ቴንሰንት፣ ህዋዌ ዝኣመሰሉ ዓበይቲ ኩባንያታት ኣብኣ ይርከቡ። እዚኣ ከተማ እዚኣ ክሳብ 1979 ውሸት ዓሳ ኣስገርቲ ጥራይ ዝነበረት እያ። ጸኒሓ ናይ መጀመርያ ፍልይቲ ቁጠባዊ ዞባ ምስ ኮነት ሎሚ ናይ ዓለም ናይ ቴክኖሎጂ ማእኸል ኮይና ኣላ። ከተማ ማካው ፍልይቲ ናይ ምሕደራ ዞባ ናይ ነፍሲ ወከፍ እቶታ ካብ ካልኦት ከተማታት ቻይና ብኣዝዩ ዝለዓለ እዩ። ቁጠባኣ ብዋናነት ኣብ ቁማር ዝተመስረተ ስለ ዝኾነ ናይ ኤዥያ ላስ ቬጋስ ትበሃል። ካብ ቁማር እትረኽቦ እቶት ንኣብነት ኣብ 2013 ኣስታት 45 ቢልዮን ዶላር ነይሩ ካብ ላስ ቬጋስ ብዕጽፊ ዝበልጽ። ማካው ን400 ዓመታት ክሳብ 1999 ኣብ ትሕቲ መግዛእቲ ፖርቱጋል ዝነበረት ካብ መግዛእቲ ዝወፀት ናይ መወዳእታ ቦታ ኣህጉረ ኤሽያ እያ። 33 ስኩዌር ኪሎ ሜትር ስፍሓት ኮይና ኣዝያ ዝቕጥቅጥ ዝበለት ከተማ እያ። ናይ ስራሕ ቋንቋ ማንዳርኛን ቋንቋ ፖርቱጋልን እዩ። ሆንግ ኮንግ እውን ሓንቲ ሃገር ክልተ ስርዓት ብዝብል መምርሒ ትመሓደር
ናይ 7.3 ሚልዮን ህዝቢ መነባብሮ ዘለዋ ውሪይቲ ከተማ ቻይና እያ። ናይ ዓለም ናይ ፋይናንስን ፋሽንን ማእኸል እያ። ቀደም ኣብ መግዛእቲ ዓባይ ብሪጣንያ ዝነበረት ናፃ ናይ ዕዳጋ ስርዓት እትኽተል ኮይና ቋንቋ እንግሊዝኛን ቻይናን ናይ ስራሕ ቋንቋ እዮም። እዚ ኩሉ ብልጭልጭ ዝበለ ዓወታት ቁጠባዊ ተኣምራትን ናይ ፋብሪካታት ዕብለላን ጥራይ ኣይኮነን ንሙሉእ ስእሊ ቻይና ዝገልጽ። እዛ ልዕሊ ሃያል ሃገር ሎሚ ኣብ ውሽጣ ንመጻኢኣ ዓብዪ ዋጋ ዘኽፍላ ዓበይቲ ማሕበራውን ሰብኣውን ብድሆታት ይገጥምዋ ኣለዉ። እቲ ቀዳማይ ኣዝዩ ኣስጋኢ ብድሆ እቲ እናገደደ ዝኸድ ዘሎ ስእነት ሓንሻሺ ማሕበረሰብ እዩ። ቻይናውያን መንእሰያት ቆልዑ ምውላድ ብምሕዳጎም እቲ ሕብረተሰብ እናኣረገ እቲ ቁጠባ ዘንቀሳቐስ ዝነበረ ሓይሊ ሰብ ድማ እናወሓደ ይኸይድ ኣሎ። እዚ ስእነት ሓንሻሺ ማሕበረሰብ እዚ ነቲ ንዓመታት ዝደኸመላ ናይ ማይክሮ ኢኮኖሚ ዕብለላ መፍረያይነትን ክንደየናይ ይብድሃ ከም ዘሎ ርኡይ ስግኣት ቤጂንግ ኮይኑ ኣሎ። እቲ መንግስቲ ብገንዘብ ብናይ ግብሪ ቅነሳን ከዓክቶ ዝፅዕር ዘሎ ናይ ህዝቢ ምእራግ ቁፅሪ ነቲ ናይ ቻይና ናይ መጻኢ መፍረያይነት ዓቕሚ ብዓብዩ ዝፈታተን ዘሎ ሓቀኛ ናይ ውሽጢ ማዕበል እዩ። በቲ ካልእ ጸልማት ገጽ ድማ እቲ ፖለቲካዊ ቁፅፅር ንምጽባብ ዝካየድ ዘሎ ተግባር እዩ። እቲ መንግስቲ ኣብ ልዕሊ ማሕበረሰብ እስልምና ዝገብሮ ዘሎ ዓይኒ ብለይ ስነ የብለይ ጸቕጢ ክንደየናይ ከቢድ ምዃኑ ዓለምለኻዊ መዘራረቢ ዛዕባ ኮይኑ ይርከብ። እዚ ብሓይሊ መንነት እምነትን ናይ ምቕያርን ኣብ ልዕሊ ሃይማኖታዊ መግለጽታት ዝግበር ብርቱዕ ጸቕጥን ቁፅፅርን ነቲ ቻይና ንዓለም ክተርእዮ ትደሊ ናይ ስልጣነ መልክዕ ዘጸልምት ዓብዪ ጸሊም ነጥቢ ኮይኑ ይቕጽል ኣሎ። እዚ ብሓይሊ ማሕበረሰብ ናይ ምቁፅጻር እስትራቴጂ ኣብ ውሽጢ ዓዲ ናይ ወጥሪ ድባ ዝፈጥር ዘሎ ከቢድ ብድሆ እዩ። ሓዳስ ልዕሊ ሓያል ሃገረ ቻይና ነዞም ኣብ ውሽጣ ዘለዉ ማሕበራውን ሰብኣውን ብድሆታት ሰጊራ ነዊሕ ጎዛኣ ክተውሕዝ ትኽእል ድያ ንመጻኢ ዝምለስ ሕቶ እዩ።